ኣንቲ መዕበይተይ። ሰላም፣ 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 ሰላም ተኸታተልቲ ናይዚ ቪድዮ፣ ኣብ ዘለኹም እምበኣር ሰላም፣ ጥዕና፣ ፍቕሪ፣ ሓጎስ ኣብ ውሽጥኹም ክነግስ እምነየልኩም። እምበኣር ሎማዓንቲ ድማ ከም ናይ ኩሉ ግዜ ቪድዮታት ኮይኑ ግን ብዝተፈለየ ኣርእስትን ትሕዝቶን ሒዘ መፅየ ኣለኹ። ተስፋ ይገብር ከዓ ንኩልና ክጠቅም፣ ንኩልና ድማ ኣተባባዒ ክኸውን እሞ ኣብ ህይወትና ገለ ለውጢ ከነምፅኣሉ ክንከውን ተስፋ ይገብር። እዚ ክብል ከለኹ ግን ካብ ኩልኹም ፈሊጠ፣ ካብ ኩልኹም ለቢመ፣ ካብ ኩልኹም ዝሓሽኩ ሰብ ስለ ዝኾንኩ ኣይኮንኩን። እንታይ ደኣ፣ ከምቲ ኩሉ ግዜ ዝብለኩም፣ ናትኩም ሓሳብን ናትኩም ርእይቶን ናትኩም ምትብባዕን እውን ንዓይ ኣዝዩ ሓጋዝን ደጋፍን ኣብ ህይወተይ እውን ውፅኢት ዝረኸብኩሉ ስለ ዝኾነ እዩ እምበር ካሊእ ፍሉይ ምስጢር የብሉን ማለት እዩ። ሶ፣ ቀፂለ እውን ቅድሚ ናብቲ ኣርእስትን ትሕዝቶን ምእታወይ፣ ኣብ ዩቱብ ኣቲና ወይ ድማ ኣብ ዩቱብ ዘለኹም ድማ ዕብየት ብጥበብ ቲቪ እትብል ቻነል ሓዳስ ከፊተ ኣለኹ። ስለዚ ነዛ ቻነል እዚኣ ኩልና ሓቢርና ከነዕብያ፣ ሓቢርና ድማ ቤተሰብ ክንኮነላ፣ እቲ ዝተፈላለየ ትሕዝቶታት ናይ ሞቲቬሽን ይኹን ንዓና ከዕቢ ዝበልክዎ ኣብኡ ዘእተኽዎ ድማ ኩልና ተጠቀምቲ ክንከውን ናይ ኩልና ቻነል እያ። ስለዚ ሓቢርና ድማ ነዕብያ። ኦኬ፣ እምበኣር ናብ ናይ ሎማዓንቲ ኣርእስቲ እንድሕር ደኣ ክመጽእ ተኾይነ፣ ፍርሂ ዝብል እዩ። መጀመርታ ግን ፍርሂ እንታይ እዩ? ካበይ ይመጽእ ወይ ድማ ካበይ ይፍጠር? እቲ ሳዕቤን ናይ ፍርህን ውጽኢቱን ከ እንታይ ይኸውን ንዝብል ክንርኢ ኢና ማለት እዩ። ሶ፣ መጀመርታ ፍርሂ ካበይ ይመጽእ ንዝብል ካብ ኣእምሮ ወዲ ሰብ እዩ ዝፍጠር። ካብ ከብዲ ወይ ድማ ካብ መዓንጣ ኣይኮነን ፍርሂ። ሶ፣ እንታይ እንድሕር ደኣ ተኢልና፣ ንሓደ ነገር ኣብ ውሽጥኻ ወይ ድማ ኣብ ኣእምሮኻ ትስእሎ እሞ፣ ነቲ ኣብ ኣእምሮኻ ተሳኢሉ ዘሎ ከም ክውንነት ጌርካ ስለ ብግብሪ ትሓስቦ። ስለዚ እቲ፣ ከም ኣብነት ንበል፣ ኣብ ሓደ ጸልማት እንድሕር ሃሊኻ እሞ ድማ ውሽጥኻ ሕማቕ ነገር ዝስምዓካ ወይ ድማ ትፈርህ ተሃሊኻ፣ ዘየለ እንክንሱ ገለ ነገር ኣብ ቅድሜኻ ተሳኢሉ ከም ዘሎ እቲ ርእስኻ ይፈጥሮ እሞ ብድሕሪኡ ትፈርህ። ሶ፣ ፍርሂ ካብ ሕማቕ ሓሳባት ዝምንጩ እዩ። ብዛዕባ ትብዓትን ብዛዕባ ፍርህን እገልጽ ኣይኮንኩን። እንታይ ደኣ ኣብ ህይወት ዘለና መኸተን ንዓና ዝሕዙና ንኸይንዕወትን ንዓና ናይ ብሓቂ ኣብ ህይወትና ዓበይቲ ሰባት ንኸይንኸውንን ዝተለወጥና ሰባት ንኸይንኸውንን ዝሕዙና ግን እንታይ እዮም ክንፈልጥ ስለ ዝደለኹ እዩ ማለት እዩ። ስለዚ እምበኣር ፍርሂ ኣብ ኣእምሮና ዝፍጠር ክሳብ ዝኾነ፣ ንኣእምሮና ንሕና እንታይ ንብሎን፣ ንኣእምሮና እንታይ ዓይነት ጽቡቕ ንመልኦን፣ እንታይ ዓይነት ስእልታት ኣብ ውሽጥና ነስርጽን እዩ እቲ ፍርሂ ክህልወናን ዘይክህልወናን ዝከኣል ማለት እዩ። ሶ፣ ሓደ ሓደ ግዜ ምፍራህ ኣብ ህይወትና ይጠቕመና እዩ። ግን እቲ ዝዓበየ እቲ ጉድኣቱ ወይ ድማ ሳዕቤን ናቱ ዝበዝሕ። ሶ፣ ሳዕቤን ናይ ፍርሂ እንታይ ይኸውን? ፍርሂ ንኸይትስጉም፣ እቲ ንስኻ ነብስኻ ዝተለወጠ ንኸይትኸውን፣ ካብቲ ዘለኻዮ ደረጃ ንቕድሚት ንኸይትስጉም፣ ከም ኣብነት ቢዝነስ ንኸይትጅምር፣ ኣብ ህይወትካ ሓደ ነገር፣ ሓድሽ ነገር ንኸይትፍትን፣ ኣብ ህይወትካ ዝተለወጥካን ፍሉይ ሰብን ንኸይትኸውን ዝሕዘካ እቲ ዝዓበየን ወይ ድማ እቲ ዝኸፍአን ቫይረስ ወይ ድማ እቲ ዝኸፍአን ጠንቂ እዩ ማለት እዩ። ስለዚ ኣብ ህይወትካ እምበኣር ክትዕወት ከም ደሊ ርግጸኛ እየ። ክትዕወት፣ ክትልወጥ ከም ደሊ ሕቶ ኣየድልዮን እዩ ማለት እዩ። ስለዚ እሱ እምበኣር ካብ ትደሊ ካብ ኮንካ፣ ካብ ህይወትካ ሓግሒግካ ከተጥፍኦ ዘለካ፣ ሓግሒግካ ከተውጽኦ ዘለካ ንፍርሂ ማለት እዩ። ስለምንታይሲ ፍርሂ ሓደ ከም ኣዝዩ ክፉእ ዝኾነ ቤት ማእሰርቲ እዩ ማለት እዩ። ፍርዲ ዘይብሉ ቤት ማእሰርቲ እዩ። ቤት ማእሰርቲ እኳ ተፈሪድካ ንክንድዚ ዓመታት ተባሂልካ ትጽበ። ኣብ ፍርሂ ትነብር እንድሕር ሃሊኻ ግን ርግጸኛ እየ ክትልወጥ ኣይትኽእልን ኢኻ፣ ክትስጉም ኣይትኽእልን ኢኻ። ዓው ኢልካ ናይ ምዝራብ ተኽእሎኻ ክሓጽር እዩ። መሰልካ ክትሓትት ኣይትኽእልን ኢኻ። ኩሉ ነገራት እዩ ዝጎድለካ ማለት እዩ። ሶ፣ ሓፋርን ፈራሕን ካብ ኩሉ ይተርፉ ከም ዝበሃል፣ ንስኻ እውን ካብ ኩሉ ንኸይትተርፍ፣ ካብ ኩሉ ኣብ ህይወትካ ዘድልዩኻ ነገራት ንኸይትጭብጥ ዝሕዘካ ዘሎ ፍርሂ እሞ፣ ስለዚ ንነብስኻ ስለምንታይ ይፈርህ ኣለኹ ኢልካ ብምሕታት፣ እንታይ ዓይነት እዮም ከ ንዓኻ እቶም ንኸይትስጉም ዝሕዙኻ ዘለዉ ድሕሪ ደኣ ፈሊጥካ፣ ነቲ ፍርሂ እሞ ኸዓ ንሱ ምዃኑ እንተ ኣለሊኻዮ ብሓቂ እሞ ድማ ሓግሒግካ እንተውፂኻዮ ርግፀኛ እየ እቲ ንስኻ ክትኾኖ ዝግባእካ፣ እቲ ንስኻ ክትኾኖ ትደሊ፣ እቲ ንስኻ ክትረኽቦ እትምነ ብሓቂ ኣብ መዓልቱን ኣብ ግዜኡን ክትረኽቦ ትኽእል ኢኻ። እንታይ ደኣ ቆራፅነት ኣብ ህይወትካ ክህልወካ ክኽእል ኣለዎ። ነቲ ፍርሒ እውን እኮ ከተውፅኦ እንድሕር ኮንካ፣ ምሳኻ ክነብር ዘይትደልዮ እንድሕር ኮንካ፣ ርግፀኛ እየ ምሳኻ ክነብር ኣይትደልን ኢኻ። ግን ብልክዕ ነቲ ፍርሂ እንድሕር ደኣ ሓግሒግካ ኣውፂእኻዮ ርግፀኛ እየ ክትዕወት ኢኻ። ርግፀኛ እየ እቲ ዝበለፅካ ሰብ ክትኸውን ኢኻ። ርግፀኛ እየ ዓው ኢልካ ንመሰልካ ጠጠው ክትብል ኢኻ። ርግፀኛ እየ እቲ ንስኻ ትደልዮ ሰብ ወይ ድማ እቲ ንስኻ ክትኾኖ እትደሊ ኣብ ዝሓፀረ ግዜ ክትረኽቦ ኢኻ። ንኸይትዕወት ዝሕዘካ ዝኣስረካ እንድሕር ሃልዩ ፍርሂ፣ ነዚ መሓይር እዚ ወይ ድማ ነዚ ቤት ማእሰርቲ እዚ ሰይርካ ውፃእ እሞ እቲ ማዕፆ እሱ ናይ ፍርሒ ምስ ተሰበረ ናይ ብሓቂ እቲ ሓዱሽ ህይወትን እቲ ዝበለፀ ሰብን ድማ ኣብ ቅድሚት ክትረኽቦ ኢኻ። ስለዚ ንፍርሒ ሓቢርና ንቕተሎ፣ ካብቲ ቤት ማእሰርቲ ናይ ፍርሒ ድማ ሓቢርና ንውፃእ እሞ እቲ ዝበለፀ ናይ ዓወትን ናይ ብልፅግናን ናይ ህይወት መቐይሮን ድማ ሓዱሽ ምዕራፍ ከፊትና ኣብኡ ንንበር። ስለዚ ኣብ ህይወትካ ዓብዪ መኸተ ይሃልኻ። የቐንየለይ። ኣንቲ መዕበይተይ።